سلام دخبركم تخاتلتي مدبات راديو إيرنا بفلاي ما مدباب جزينا زي وتر عربي بس عزف إنه مدباب جزينا يوم سقم سن حدا لو نقرب الشيء قبل هندسة يلومون عدوا مالن يعد ما يزحل في عربي زقربنا يو مدب تذكروا تخونيكم بزعبة إيرتران بإثيوبيا زلونا سلام كنتاتن زفت أورو ني إيرترا بزد أمت عينن إيرترا خنت هتقبر الله وأنت كخونا لو زبل زعباتات تنكفى بدنا نيرنا مس يتوكل لو مدما السودان زملكت زعبان لنا شعوب انتقيسن يرخ لايك كنقرر مخانا بالسودان زملكت زعبا حزنا مالتي لمون ما يخبرون جزيء سويون سيترخي له سلا جزيء خان سلا مبرهي اختبن فقال يوم كان امسكنا كذا قيمه ثانك يو شيشاي انا بلب يا مسجد قدمنا بروجرام لومي نبني السودان كنت كيدينا ندحري تمليس ناس كخريو نويح عمتات أب سلطان زنبرة عمر البشر ناتو كاب سلطان نايم إلهي مخنيات انتايني رخو ونخيل ثانك يو شيشاي طبعا الله كنتي زبلكايو بشير زختي كان عبسة شمنتت بحزباو تقاوموي بايزوي كاب سلطان تعليم أنصارنا بشير سرعات حزب السودان أبستفر عليه مرتبطات وين بستفر عليه ملك أنه قال سكايديو حدا خاو زي دو السودان نيرو تشين عسرتن بريفرندم توديو اب معربنا السودان من كساب براغيت ساعات تنقص حيدنا دارفور كم زنبر ذكرنا تشحن 4 تشحن 5 ول هذا حزبه الكيت دارفور بسرعه بشير تبعتي متوهيدو بسبب زي علماوي فردي دنهاخون وي بهيك بحال اول تخصيصو كم زنبر ذكريو أما برا السودان ون تينا بيجا ويجب أتشرع زودو ويزكم بارنا يبرع زبحلون كم استفر هذه بوتاتات تأخافيبو حدا قال سكاي دينيرو كم نذكره وتشحن تشغون بس مرة حدا سماو زبنا سمع معنا سلام تفتيمو قال ما راح تجنبرونا يا سلطان مقرحي تخيلوا بوتاتات رحبوا ميروم حتى تبعتنا من كم مختل بريسيدنت قينا ميرا هذا الذي رشايدا زلمه بعض كمينستر درجه سرح نيرو تفرد لنا سلطان مقرحتات مجبات السودان تخيلوا سجنات تفتينيهم اقاطامون اب السودان سماو زبنا الديمقراطي اقباب مسرح سلازصنح او وشتتي زنبر بوليتيكاو سرعتون كم تقاومتي بارتات كم غازيتينياتات كم سيفيل اكتيفيستس كم اون ناي تمرتي يكون ناي منسيات وقصاصات كل غزي تهزبي ويتهاجر زلاتو كنتات صبو كم زي كونه سرعه زكتر نباغ متونا سعيد نباغ متونا معناته السنت تنتقسن زلها نتبتات نتي دحيرو زمصه لو تزفتر عين بتكرار درجه بمهور عقمي بمنسيات عقمي زم كلهم اكب دمر نت لو تخم فترو بزحات يتقصيهم نباغ متونا حنت حتولات از تبلن زنبركا اوكي كم بقسيك خو نخاليو نايزوم تكالا زيوم ترى قدمي من غاركا نخندي عامت يوتي حزب صنيحو بخمتي نايل بشر اكايدا زياخ نغرنمو دحريات مصحتو انتيا دحاري خقرب حاسبني يرغن كنت كفاينا حجي سلمنتاي مسلكا ناي ايرتراويان ميدياتات ناي ايرتراويان تنتنتي ناي سودان كنتاس زغوسيو وي كم تزغبا زي العلو سلمتاي مسلكا زي ريتو خيا تعزب تخاريتوها سلمنتاينا ايرتراويان بزعبا ايثيوبيان ابي ايثيوبيا زلو كنتات نطرح كنقدس ندل زلنا هو ناي ايرتراويان بوليتيكانيات وي ناي ايرتراويان ميديا زياده بتن ايثيوبيا كنتات زقدس بوليتيكاني ايرترا بيدك خمسه تعبي بسرسل فاكتوال ستريت ان ايرترا بوليتيكاوي ماكلنت بوليتيكاوي ماكل ناي سحبات كبسايد
ኣብ ኤርትራ ዘሎ ዋላ ኣብዚ ደገ ከም ንሪኦ ዘለና እውን ብፍላይ ኣብዚ ናይ ሶሻል ሚድያ ነገራት በደተሪኢኻ ብብዝሒ ንሳተው እዮም ንሳቶም ካብ ዝንባሊኦም መብዛሕትኡ ካብ ምስቲ ናይ ደቡብ ናይ ኤርትራ ኣብኡ ዝተኣሳሰሩ ምስ ትግራይ ምስ ናይ ኣምሓራ ምስ ናይ ኢትዮጵያውነት ዝመፀ እዩ እዚ ከዓ ባህርያዊ ኮይኑ ንዓይ ይስምዓኒ እቲ ኣብ ሱዳን ዘሎ ኩነታት ብናተይ ርእቶ ልዕሊ ናይ ኢትዮጵያ ፖለቲካ እዩ ዝፅልወና ልዕሊኡ እውን ናይ ሓደጋ ኣንፈታት ኣለዎ ግን እቲ ፖለቲካ ከም ዝበልኩኻ ካብቲ ስርዓት ህግደት ጀሚርካ ክሳብ ኣብዚ ደንበ ተቃውሞ ብብዝሒ ዘሎ ኣካይዳ እቲ ነቲ ኤርትራዊ ፖለቲካዊ ኩንነት ዝገልፅ እዩ እንተደይ ኮይኑ ኣገዳስነት ናይ ሱዳን ይኹን ኣብ ሱዳን ዝኸይድ ዘሎ ፖለቲካዊ መስርሕ ቀሊል ስለ ዝኾነ ወይ ውሽጢ ኤርትራ ፅልዋ ስለ ዘይብሉ ይኮነን እዚኣ ከም መልሲ ናይታ ንምንታይ ዝጎሲቦ ዝበልካኒ እዩ ኣብቲ ሓደ ሕቶ ክንከይድ እንተ ደኣ ኮይና ግን ምናልባት ከምቲ ዝበልኩኻ ብዙሓት ሰባት ይብሉ እዮም እቶም ማሕበረ ናይ ሞያውያን ጥራሕ እዮም እቶም ተምሃሮ ናይ ዩኒቨርሲቲ ጥራሕ እዮም ህዝቢ ጥራሕ ኣብ ደገ ዝወፀ እዩ ንበሺር ኣሊዎ ገለ ባህል እዩ እዚ ግን እቲ ኣብቲ መወዳእታ ዝለዓለ ተራ ዝተፃወተ ከም መሪሕነት እቶም ኤርትራ መኒኻ ትብሎ ሱዳናውያን ተቃወምቲ እውን ንሱ ብቅድሚት ይምፃእ ኢሎም ፖለቲካል ስፔስ ዝሃብዎ ዳ እምበር ህዝቢ ሱዳን ብደነዊሕ ዓመታት ብዝተፈላለየ መስርሕ ንበሺር ከዳኽሞን ናብ ከምዚ ኩነታት ወዲቆም መወዳእታ ከዓኒ ክእለ ገይሮም እዮም ማለት እዩ ከምቲ ዝዝከር ግን ኩሉ ግዜ እቲ ሚድያ ዝረአ እቲ ዝለዓለ ሸፈነ ዝረክብ ናይቲ ህዝባዊ ቃልሲ እዩ ምክንያቱ ህዝቢ ሱዳን ደቂ ኣንስትዮ ከይተረፈ ህፃናቱ ከይተረፈ ሽማግለታቱ ከይተረፈ ካምፕታት ገይሩ ኣብ ትሕቲ ጀንዳታት ናብ ማርሕ ተቐሚጡ እዚ ቃሊልካ ዝረአ ነገር ኣይኮነን ግን እቲ መስርሕ ንነዊሕ ዓመታት ዝኸደ ህዝባዊ ወፅዓ ዘበገሶ ናይ ኩሎም ሱዳውያን ቃልሲ እዩ ቃልሲ ናይ ምብራቅ እዩ ቃልሲ ናይ ምዕራብ እዩ ቃልሲ ናይቲ ኣብ ሰሜን ዘሎ እዩ ቃልሲ ናይቲ ኣብ ከባቢ ካርቱም ዘሎ ሓውሲ ደርባዊ ዝኾነ ዓይነት ፖለቲካዊ ሰናልፋ እዩ ስለዚ ከባቢ 31 ዓመት ኣብ ዓዲ ክፀንሕ እንከሎ በሺር ከዓኒ ብስልያን ብወታደራዊ ሓይልን እዩ ነቲ ሃገር ተቆፃፂርዎ ፀኒሑ እዚ ከዓ ግዝያዊ ሓይሊ እምበር ካብ መወዳእታ ነቲ ህዝባዊ ሕቶ እጓዓፂፁ ክቐትል ዝኽእል ፖለቲካዊ ሓይሊ ከምዘየለካ ካብዛ ናይ በሺር ክንርዳእ ንኽእል ኢና በሺር ንህዝቢ ሱዳን ንምቁፅፃር ናይ ህዝቢ ሱዳን ጠለባት ንምጉዕፃፅ ነቲ ቃልሲ ንምሽፋን ክሳብ 60% ካብቲ ባጀት ናይቲ ሃገር ኣብ ስልያን ኣብ ምጥቃስ ናይ ከምዚኦም ዓይነት ሓይልታት እዩ ዝዋፍር ነይሩ ግን ከምቲ ዝበልኩኻ ዘይሩ እቲ ህዝባዊ ሕቶ እቲ ህዝባዊ መስመር እዩ ዝዕወት ንሱ ከዓ ኢና ርኢና 2018 ድሌት ናይ ህዝቢ ሱዳን እዩ ኣብ መወዳእታ ከይዱ ኦፍኮርስ ከምቲ ዝደልይዎ ናብቲ ዘድልይዎ መስመር ሙሉእ ኣይኣተወን ግን እዚ ፖለቲካ እዩ ኣብ 2 ዓመት 3 ዓመት ዝውዳእ ነገር ስለዘየለ እምበር ናይ ሱዳን ቃልሲ ወይ ናይ ህዝቢ ሱዳን ቃልሲ ብጣዕሚ ኣብነታዊ ዘመናዊ ኣብ ቤት ትምህርቲ ከይፍልካ ክትመሃሮ ዝግባእ ዓይነት ኣቀላልሳ ተቃሊሶም ሓደ ሃገር ዘለዎ ህዝቢ ከካይዶ ዘለዎ ቃልሲ ዝተቃልሶ ኮይኑ ከዓ ይስምዐኒ ኣነ ከዓ ንባዕለይ ብዙሕ ነገራት ዝምሃር ተስፋ ንገብር ከዓ ኣብቲ ናቶም መስርሕ እውን ገለ ካብኡ ክንመሃር ማለት እዩ ሕጂ ናብቲ ንኤርትራ ዝጠመተ መልክዕ ክንትንክፎ ኢና ናይ ኤርትራ መራሒ ብዙሕ ግዜ ሱዳን ይመላለስ እዩ አልበሽር كلون دحري كاب سلطان ملقاسون يمالالس بزح غزي ني ኤርትራ ዝጠቅም ነገራት ንምግባር ዶ መስለካ ንሱዳን ንህዝቢ ሱዳን ዲሞክራሲያዊ መስርሕ ንምግለጣፍ ዝኸይድ ዶ መስለካ ወላስ ከምቲ ብዙሓት ዝብልዎ ኣብኡ ዘለዉ ብዝተፈላለየ ቀቢላን ወሎ ብዝተፈላለየ ጉጅለታት ወይ ብዝተፈላለየ መንገዲ ዝተኣኻኸቡን ሓደ መራሒ ዘለዎም ዝመስሉን ረኺቡ ናቱ ናይ ፀጥታ ማሕበር ንምክትታል ናቱ ህላወ ንምክትታል ዝብሉውን ኣለዉ እንታይ ትዕዝብትኻ ከም ዝበልኩኻ ብዙሕ ግዜ ናው ይመላለስ እዩ ቅድሚ አልበሽር ካብ ስልጣን ስለገሰ ትምምላስ ናቱ ምርኻብ ምስቶም ኣብኡ ዘሎ መራሕቲ ኣይገደፈን እንታይ መስለካት ምክንያት ثانك يو كم تزبل كازي هجدت بدرجة مراحي يكون بدرجة له افريج لي كاب 3 عامة وقعوا عدتي في التنين زي وقعوا تحت جرمانات ديال المينسترات ديال صرحهم صريحهم زمن الاسبوع عدتي دي زري كاخا انتايو حاجه بتقمنا يا حجرين زي حجرين ناخذ هنا بوليتيكالي ኤርትራ ከም ሓንቲ ኩልነት ወሰድ ሕጂ ኤርትራ ሃገርያ ድሕሪ ስርዓት ህጅረት እውን ቀጥታዊ ትእስሳር ምስ ኩነታት ናይ ሱዳን ኩሉ ስለ ዝኾነ ማለት እዩ ስለዚ እንታይ ዘርኢካ ሃገራዊ ድሕነት ናይ ኤርትራ ብቐጥታ ምስቲ ናይ ምብራቕ ሱዳን ዝተሓዝ
ምክንያቱ ኣብ ምብራቕ ሱዳን ከባቢ أبدأ أنا في اللي هاجر أود إحنا دو ولا سنايت سرعة دحنت ሃገራዊ ድሕነት ብኡ ክንሪኦ ይሸና ኦፍ ኮርስ እቲ ስርዓት ኣብቲ ሃገራዊ ድሕነት ቀዳምነታቱ ይሰርሕ ኣብቲ ሃገራዊ أنت يا أخت نزر اللي يدلي هاجر أود إحنا كتب الكلخة نه هاجر تتا نمحلاو إذا سمعت تقال مو كاب مبرق السودان ني إرترا حدا جاك خون زخل حيلي علوديو ويكمو أن فتاة رئينا دي نقد محجي كمو كتب رح اللي نو أنا تي تفترة ترى نيتي أم مبرق السودان زلوا كنتاتي تقتل كذا اليمبر على ساعات زي هاجراو دحنا نيرتاز هدد كنتات سلزلوا يترف نتا هاجراوي كنتات هيكون نسي نتا كنتات نيت سرعات له زلوا عينت حلوات كتاوي جدا حجي እቲ ተፈጥሮኣዊ ተራ ናይ ምብራቕ ሱዳን ግን ምስቲ ሃገራዊ ድሕነት ናይ ኤርትራ ቀጥታዊ ርክብ ዘለዎን ምብራቕ ሱዳንን እዚ ናይ ቀይሕ ባሕርን ዳርጋ ተመሳሳሊ ተራ እዩ ዘለዎ 8 ኪሎ ሜትር እንደገና ከዓኒ ዳርጋ ፅዑቅ ህዝቢ እውን ዘይቅመጦ ከባቢ ስለ ዝኾነ ናይ ኤርትራ ምፍጣር ንባዕሉ ምስቲ ናይ ሰውራ ምስቲ ባህላዊ ኣመፃፅኣ ናይ ሕብረተሰብ ገለ ተኣሳሲርካ ኣገዳስነት ናይ ምብራቕ ሱዳን ዓብዩ እዚ ስርዓት እዚ ግን ኩሉ ግዜ ብሰለስተ ዓበይቲ ነገራት እዩ السودان كتالي زملالس ويك أتي ترتيبات زبها تي سررع ناي متحبار ناي تأتا قرمتات كبر زملاس حادي إرترا دا قمولو قمولو ودباتا السودان يكون تكتب فسنة يجو السودان يكون ناي قطبا بنشيلو أقر ببروباغاندان تأبزبها ببروباغاندان كونتروباندان جي تي بروباغاندا السودان يزكايت تي كونتروباندا ويكاب السودان يزاعتور لما فاكتوال كابيتال سيتي نا ارتخاب ساعات زي تسني ابينا سلازي هذا زي تي قدام نكر تي ጸጋታት ናይ ሱዳን ውን بكونتروباند درجه ينا بيرتران تاتو نت هاجر امبر سايبون تراناتو تصاويتو هذا زي تاجندا اتكالاي مبرق السودان دلو نتكاو نتافيو بزحي ارتراويان بمليونات قطر سلازلو زي حبرت بزي مستتقيت ورلو مستي اوغوست السودان زلو الحجي ናይ ዓሌታት ናይ ቀቢላታት ግሩፍት ዘለውን ኣብ መወዳእታ ሓደ ንእሽተይ ዕድል ተረኺቡ ክትኮስ ዝኽእል ዓይነት ሓይሊ ስለ ዝኾነ ነዚ ንምጥቃስን ንዑ ክቆፃፀር ዝኽእል ዓይነት ከዓኒ ምስቲ ፀጥታ ናይ ሱዳን ንምስምማዕን ክኸውን ይኽእል እዩ እቲ ሳልሳይን ዓብይ ተራን ከዓኒ እቲ ኦሬዲ ሱዳን ኣትያቶ ዘላ ፖለቲካዊ መስርሕ ጌና ስለ ዘይፀረየ መን ክስዕር ከም ዝኾነ መን ክቆፃፀር ከም ዝኾነ ስለ ዘይፍለጥ ሱዳን እንተ ደኣ ናብ ሓደ ዲሞክራሲያዊ መስርሕ እንተ ኣትያ ትፅልዋኑ ብቐጥታ ናብ ሱዳን ክኸይድ ስለ ዝኾነ ነቲ ዲሞክራሲያዊ መስርሕ ህዝቢ ሱዳንን ተቃለስቲ ሱዳን ዘካይድዎ ዘለዉ ንዑ ምዕንቃፍን ነቲ ንዑ ዝወስዱ ወታደራውያን ሓይልታት ንምሕጋዝን እዩ ቀፃሊ ዝመላለስ ማለት እዩ ስለዚ ከምዚ ዝበልኩኻ ተፈጥሮኣዊ ተራ ኣሎ ናይ ሱዳን ይኹን ምብራቕ ሱዳን ከምኡ እውን እቲ ኣብኡ ከዓ ቀዳምነታት ነፈልዎ ድሕነት ናይ ስልጣኑ ኣብ ኮርስ ማለት እዩ ፅቡቅ ናብ ናይ ሱዳን ውሽጢ ክንኣቱ ኢና እቲ ወታደራዊ ሓይሊ ናይ ሱዳን እንታይ ተራ ነይርዎ እቶም ትካላት በይኖም ክንሪኦም ኢና እቲ ወታደራዊ ሓይሊ እንታይ ተራ ነይርዎ ኣብቲ ለውጢ ናይ ኣልበሽር ምስ ኮነ ድዩ ኣበርክቶ ክገብር መፅዩ ከረጋግን ሃገር መፅዩ ዋላስ ንምዃን ከተራ ነይርዎ እዩ እንታይ ሱዳን ወታደራዊ ስግግር ዳርጋ ዝተፈጠረት ዓዲ ማለት እዩ እኹል ተመክሮ ኣለዎ ወታደራዊ ዕልባታት ብዙሕ ተኻይድ እዩ ናይ ስልጣን ምስጋር ብዙሕ ተኻይድ እዩ ናይ ህዝባዊ ተቃውሞ ብዙሕ ተመክሮ ኣለዎ እቲ ሕብረተሰብ ንመጀመርታ ግዜ 30 ዓመት ዝተቆፃፀሮ ናይ በሺር እቲ በሺር ተፃወተሉ ከዓ ክልተ ነገራት ኣብታዕንቶ ዝወድናዮ ነቲ ወታደራዊ ክንፍን ሰልያዊ ክንፍን ኣሕይሉ ፀጋታት ናይቲ ሃገር ከም ድሌቱ ክፃወትሉ ኣፍቂዱ ንዑ ንምሕላው ጥራሕ ክመባፅዕ እዩ ነይሩ ኣብ መወዳእታ እቲ ስልጣን ናይ በሽር ኣብ ሓደጋ ከም ዝኣተወ ናይ በሽር ሓደጋ ከዓ ቀፂሉ ናብቲ ወታደራዊ ክንፊ ክመፅእ ምዃኑ ስለ ዝፈለጠ ግን ኣክሽን ወሲዱ ካልኦት ሓይልታት ናብቲ ቤተ መንግስቲ ከይኣተዉ ከሎ ባዕሉ ክቆፃፀሩ ኢሉ ዝወሰዶ እዩ እሱ ምዃኑ እውን ዳርጋ ርኢናዮ ኢና ዝሓለፈ ዝሰዓበ ነገራት ከም ካልኣይቲ ግን ዋላ ነቲ ቃልሲ ነቲ በሺር ንምእላይ ዝተካየደ ቃልሲ እውን ኣቀላጢፍዎ እዩ ክንብሎ ንኽእል ምክንያቱ በሺር ምናልባት በቶናት ዕሱባቱ ገይሩ ከምዚ ካልኦት ሃገራት ዝረኣየ ካብ በዓል ሊብያ ምቕታል ተዝጅምር ነይሩ እውን እቲ ሃገር ናብ ካልእ ኣንፈት ማእተወት ነይራ ስለዚ በቲ ሓደ ወገን ኣወንታዊ ተራ ተፃዊቱ ቀልጢፉ ኣክሽን ወሲዱ ንበሺር ኣልዩ ነቲ ሃገር ካልእ ዕድል ክትፍትን ዕድል መሃቡ ፀጥታ ናይቲ ሃገር ክሕልፍ ምፍታኑ
بتحرك عني أكان يتخمس زتني حيل شيء بكونه يماناي إيدنا بشير كوينو بطل ترى كم فصل الزمانون ندح نطيب الوسط السوق تقول مخانو يرد أكاي مات. እቶም ካልኦት ትካላት ከንታይ ተራ ነይርዎም እቲ ህዝቢ ምስቲ ዝነበረ ኩነታት ነዊሕ ዓመታት ኣብ ሓደ ጨቋን ስርዓት ምንባሩ ናይ ባዕሉ ስምዒት ክነብሮ ይኽእል እዩ እቶም ትካላት ነቲ ኩነታት ከማእዝንዎ ወይ ከጥፍእዎ እውን ስለ ዝኽእሉ እንታይ ተራ ነይርዎም ኣብ ሱዳን ሓደ ዓብይ ትምህርቲ ነዚ ዓለም ዝተዋሃበ ነገር እንታይ ይመስለካ እቶም ሞያውያን እዮም ነዚ ቃልሲ መሪሖም ማሕበር ሞያውያን ዝበሃሉ መምህራን ድዮም ሓካይም ድዮም ሙዚቀኛታት ኢንጂነራት ገለ ዝተፈላለዩ ዓይነት ፅላታት ዝሰርሑ ምሁራን ንሳቶም እዮም ብቲዮሪ ደረጃ ሳይንቲፊክ ብዝኾነ ኣገባብ ነቲ ቃልሲ ሓንፂፆም ንሱ ከዓ እንታይ እዩ ብዘይ ደም ክኸውን ኣለዎ ብዘይ ዝወሓደ ደም ክኸውን ዋላ ዓመታት ይውሰድ እቲ ቃልሲ ግን ህዝባዊ ቃልሲ ክኸውን ኣለዎ ህዝባዊ ቃልሲ ከዓ ተጎፅቢፁ ኣብ መወዳእታ ሓደ ህዝባዊ ዝኾነ ፖለቲካዊ ስርዓት ክፈጥር እዩ ዝብል እዚ ሓደ ካብቲ ዓበይቲ ትምህርቲ ልክዕ እዩ ኣብዚ ክንእትዎ ዘለና ግን ሽሻይ ሱዳን ከምዚ ናትና ዓይነት ኩነታት ኣይኮነን እቲ ዞባ ናይ ካርቱም ዝበሃል ከባቢ 11 ሚልዮን ህዝቢ ዝቕመጡ ፃዕቂ ህዝቢ ዘለዎ እዩ ስለዚ ኣብ ፃዕቂ ህዝቢ ዘለዎ ብዙሕ ዓይነት ፖለቲካዊ ስርዓት ክትገብር ትኽእል ኢኻ ብዙሕ ዓይነት ውዳቤታት ክትገብር ትኽእል ኢኻ ዘድልየካ ፀጋውን ክትረክብ ትኽእል ኢኻ እቲ ህዝቢ እውን ኮሚኒኬት ንክገብር እውን ሱዳን ብዙሕ ዕድላት ኣለ ልዕሊ 15 ዝኾና ጋዜጣታት ኣለዋ 3-4 ዝኾኑ ኣብ ፖለቲካ ዝነጥፋ ቴሌቭዥናት ኣለዋ ህዝቢ እውን ብቀጥታዊ ይኹን ዘይቀጥታዊ ፖለቲካዊ ርእይትኡ ናይ ምሃብ ዕድል ይረክብ ንሱም ዋላ ይኹኑ ዝተወደባ ፖለቲካውያን ሓይልታት እውን ኣለዋ ከም ሰልፍታት ኮይነን ብዘይ ከውት መስመር ቴሌፎን ንበሎ መስመር ኢንተርኔት ንበሎ እውን ነፃ እዩ ሰብ ክንዱ ከም ዓብይ ረቋሒ ኣብዚ እውን ክንርስዖ ዘይብልና ኩሉ ግዜ እንታይ መስለካ እቲ ህዝቢ ብጣዕሚ ኣንባብን ኣብ ትምህርቲ ዝግደስን ብሰብኣውነቱ ከዓ ፍሉይ ዝኾነ ሕብረተሰብ ስለዚ ነቲ ሰብኣውነት ኣቀዲሙ ሲቪላዊ ዝኾነ ፖለቲካዊ ስርዓት ክፍጠር ኣለዎ ኣብ ዝብል ከምዚ ብስምዒት ኣይኮነን ኣትይዎ እቲ ህዝቢ ብዘይ ቃል ዓለቤት መግለጫ ከምዚ ነዊሕ ክወስደሉ ምዃኑ ኣሚኑ ዋጋ ክኸፍል ከም ዘለዎ ተረዲኡ ብመረዳእታ ዝኣተዎ እዩ መሪፅዎ እዩ በቃ ነቲ ፖለቲካዊ መስመር ማለት እዩ እቲ ማሕበር ናይ ሞያውያን ዝበሃሉ ወይ ዝተፈላለዩ ትካላት ዩኒቨርሲታት ድዩ ዓበይቲ ቤት ትምህርታት ድዩ ኮሌጃት ድዩ ገለ ንሳቶም ማሕበር ሰራሕተኛታት ንኣብነት ዓቢ ተራ ተፃዊት እዩ ማሕበር ሙዚቀኛታት ዓቢ ተራ ተፃዊት እዩ ሓደ ካብቲ ነቲ ቃልሲ ከመይ ጌርና ኢና ነካይድዎ ኣብ ዝብል ኣብ ዝተኸተልዎ እንታይ መስለካ ሓደ ዝተፈላለዩ ሩም እዮም ኣብ ኦፐሬሽን ሩም እዮም ከፊቶም ሓደ ነቲ ህዝባዊ ዝኾነ ናዕቢ ዝመርሕ እቲ ናይ ሞያውያን ብጭርሖታት ሕርያ ወተቕይር ዝበሃል ናፅነትን ለውጥን ክመፅእ ክኽእል ኣለዎ ዝብል እዚ ርእሱ ዝከኣለ ሶሻል ቴማ ኮይኑ ክሳዕ ህፃናት ደቂ 3 ዓመት 4 ዓመት ተሰትፍዎ ምስ ወለዶም ኮይኖም ምስ በረኻታት ኣዋርሕ ጌሮም ክትሪኦ ከለካ ዘገርም ዓበይቲ ሰባት ደቂ 80 ዓመት ካብ ተፈላለዩ ዓይነት ዓሌታት ካብ ተፈላለዩ ዓይነት ከባቢታት እቲ ካልኣይ ከዓኒ እቲ ካልኣይ ኦፐሬሽን ሩም ከዓ እንታይ ምስልካ ፖለቲካሊ እቶም ኦሬዲ ተመክሮ ዘለዉ ነቲ ቃልሲ ከካይዱ ዝፀንሑ ዋላቶም ብረት ኣልዒሎም በዓል ዳርፉር ዝፀንሑ ሓይልታት ዝሳተፍዎ ከዓኒ እንታይ ዓይነት ፖለቲካዊ ስግግር ከም ዝግበር እንታይ ዓይነት መሰጋገር መንግስቲ ክፍጠር ከም ዘለዎ ንሱዳን እንታይ ዓይነት ውድሆታት ከጋጥማ ከም ዝኽእል ነዚ ከመይ ጌርካ ክትስገር ምን እንታይ ተራ ይፃወት ከዓኒ ፖለቲካሊ ብሞያውያን ብምኩራት ሰባት ከዓኒ ዝምራሕ ሓደ ካልእ ናይ ኦፐሬሽን ሩም ነይሩ ስለዚ እንታይ ካትርኢ ንነገራት ናይ ምምሕዳር ዓቕሚ ናይ ሱዳናውያን ዓብ ከም ዝኾነ ሱዳናውያን ካብ ንሽሙ ደይኮነ እዚ ኩሉ ቃልሲ ዘካይዱ ነይሮም ናይ ብሓቂ ካብቲ ዘካይድዎ ቃልሲ ከም ዝተምሃሩ ካብቲ ከባቢኦም ዝተካየደ ሰውራ ንኣብነት ኣብ ግብፂ ተካየደ ኣብ ሊብያ ተካየደ ኣብ ኢትዮጵያ ዝተካየደ ኣብ ካልኦት ሃገራት ዝተካየደ እውን ብዝግባእ ተማሂሩ እቲ ሕብረተሰብ ዋጋ ከፍል ኣሎ ህይወት እውን ተኸፊሉ እዩ ግን ዝወሓደ ኣብዚ ናይ ሱዳን ኩነታት ሕጂ በቃ ዝወሓደ ደም እዩ ዝኽፈል ዘሎ ኣብ ውሽጢ 2 ዓመት ኣብ ሊብያ ክንደይ ሰብ ሞይቱ ንፈልጥ ኢና ኣብ ውሽጢ 6 ወርሒ ኣብዛ ናይ ኢኽዋን ኣብ ስልጣን ኣብ ዝመፁላ ከሳብታት ዝእለዩላ ኣብ ግብፂ ብ10 ሸሓተ ሰብ ፀኒቱ ኣብ የመን ከምቲ ዝረኣኸዮ ክሳብ ሕጂ ምንታይ ኣሎ ሕጂ እቲ ናይ ሱዳን ዋላ ብኢትዮጵያ ምስ ናይ ኢትዮጵያን ተወዳዲርካ ንባዕሉ ማለት መወዳእታ ናይ ኢትዮጵያን መስርሕ ናብ ምንታይ ዓመት ክፅምሙ ይከኣል ኣብ ኩናት ኣትዮም ካብ ሓንቲ ንእሽተይ 2.7 ተንፋስ ጠፊኡ ስለዚ እቲ ሱዳን ዝተኸተልዎ ናይ ለባማት ናይ ዝተምሃሩ ናይ ነዊሕ ዝጥምቱ ቃል እቲ ልዕሊ ኩሉ ዝረኣናዮ ከዓ እንታይ መስለካ እቲ ህዝቢ ማሕበራዊ ቁጠባዊ ፖለቲካዊ ፀቕጢ እንዳሃለዎ ኩሉ ተፀሚሙ ዋጋ ይኸፍል ከም ዘሎ እዩ ተፀሚሙ ዝሓሸ ውፅኢት ከምፅእ ከም ዝኾነ ፈልጥ
امبر مزح جزء واقع ناي كبري مستي سئلت ناي سرح دي مستمن إسي كل قاد مدل تقطعات دي نتقال ستنتين والقوم رجعت بوسط تزبي بوزح يوجن ستيل كسب حجي أبو دناتات دقي سمع اعتسامات زغورو أحزاب كترون كل خخاني زدنا. Thank you. يا ريبورت سريحنا نيرنا براديو إيرنا بزعوا السودان زلهم ناي فتحين من قصقص أنا من سلزنا تعدي تبرز اللي خارج داني وكاب ودي يكون قال 4 5 عامات 6 عامات من 4 بزيحو كساب زعابي وسبات أبتي سلام وصل في منبره وأنا ذكره أنا من سلز استفكم على تي سلز رأخذ أبصاب قبل سلزنا برني تخبروا أجاتات تي معتاو إنترنت معتاو تليفون كل ده هاللو خلو زرربكم سبات ملك عالم بتيق زرربكم سبات ونعيم مسكيرهم لي زخون يخون نحنا عين قد فوني نازل يوم مسكيرهم لي ويهيبهم قال مالتي حج زلو قطع ويكا زنبرن زلون كتع مدنية وعسكرية زبل نتبيو سبيلو منغستي ويوتادراو منغست زبليو نسخة خمي تريو سودان اينايو زتقمال كتأمن نسخة اتمدنية زبل زلو عوات خيلدو زغلو 4 5 عامات كالس زكاي زلو كفال حبرة سبن كفال كال تي حدثنا حسب المالتي بكات عسكرية زبل زلو ايو كعوات ايناي نعخا زواص مسلكا مخنياتو كبزبلكايو حجيز غزي حجزن ناي سودان كونتات تغوسي خيدالو غزي ግን ከመጽኡ ናይ ሱዳን ኩነታት ዝረኣየሉ ዝጽንዓሉ ምክንያቱ ጎረባብትና ዘለዎ ሃገራት ነቲ ሓንቲ ጎሲኻ ነቲ ሓንቲ ኣልዕልካ ዝረኣየሉ ቁኑዕ እውን ስለ ዘይኮነ ስለዚ እንታይ መስለካ ንዓኻ ጽቡቅ እቲ እንታይ ይሐይሽ ኣነ ኩሉ ግዜ ዝድግፎ እንታይ ትዝዕቦት እውን ኣብ ኩሉ ዓድታት ኣብ ኩሉ ሰውራታት ንሪኦ እንታይ ህዝባዊ መስመር እዩ ህዝባዊ መስመር ናይ ሱዳን ከዓኒ እቲ ሲቪላዊ መንግስቲ እዩ መሪፅ ዘሎ ፖለቲካዊ ስርዓት ኩሉ ግዜ ከዓ ሲቪላዊ ክኸዳ እሱ ኩሉ ግዜ ዘይቅየር ዓይነት መትከል እዩ ኣነ ከዓ እቲ ህዝባዊ ዝኾነ መስመር ከም ዝዕቦት የዳእ ግን ኣብዚ ዓበይቲ ብድሆታት ኣሎ ኩሉ ግዜ እቲ ሲቪላዊ መንግስቲ ክምስርት ኣብ ቅድሚት ኮይኑ ዘሎ ፖለቲካዊ ሓይልታት ዝተፈላለዩ ውድባት ፈጢሩ ዝቐር ዘለዋ ልፍንቲ ንሱ ሰለስተ ዓበይቲ ብድሆታት ኣሎ ሓደ እቲ ሰላልፋ ናይ ሕብረተሰብ ናይ ሱዳን ምስቲ በሺር ክኽተሎ ዝፀንሐ ናይ 30 ዓመት ኣካይዳ ብነፍሲ ወከፍ ቀቢላ ነፍሲ ወከፍ ከባቢ ነፍሲ ወከፍ እንዳታት መራሕቲ ጌርካ ቀጥታውያን ተረባሕቲ ጌርካ ኮንትሮል ክትገብሮ ምፍታን ሓደ ነዚ ነገራት እዚ ማነጅ ክገብሩ ክኽእሉ ወይ ክትክዎ ክኽእሉ ኣለዎም ወይ ንዓኣቶም እውን ኣብ ናቶም መስመር ከምዘእትዎም ክቃለሶ ክኽእሉ ኣለዎም ነቲ ህዝቢ ነቲ ፓብሊክ ሪሌሽንሽፕ ክትከስቦ እንተደኣ ኮንካ ናይ ግድን ብመራሕቱ ኢኻ ኩሉ ህዝቢ ከዓኒ ተሓታት ኣለዎም ሓደ እዚ እቲ ቀዳማይ ብድሆ ዘጋጥም ዘሎ ካልኣይ እዚ ናይ ደገ ኣጀንዳ ዝበሃል ዋላ ውሕዳት ንዓቶም እንታይ እዩ ዘጋጥሞም ዘሎ እንተደኣ ርኢኻ ዋላ ውሕዳት ይኹኑ ግን ኣለዉ ናይ ደገ ኣጀንዳ ጥራሕ ምትግባር ተዘይኮነ ነዊሕ ዘጠመተ ናይ ህዝቢ ሱዳን ረብሓ ፀቂጮም ዘይሰርሑ ሓይልታት ኣለዉ እዚኦም ከዓ ዳርጋ ኩሉ ግዜ ዝተፈላለዩ ሓገዛት ኣብ ቅድሚት ይመፁ እዮም ንኣብነት ህዝቢ ሱዳን ኣብ ሰዓት እዚ እንታይ ዓይነት ፖለቲካዊ ስርዓት ክፍጠር ኣለዎ ምርጫ መዓስ ክግበር ኣለዎ ናይ ህዝቢ ሱዳን ቁጠባዊ ሕቶታት ከመይ ክምለስ ኣለዎ ፀጥታ ከመይ ይወሓሳ ክንዲ ዘተኮር ኣብ ቴሌቭዥናት እዩ ኣብ ዝተፈላለዩ ጋዜጣታት ዌብሳይታት ናይ ሱዳን ለይትን መዓልትን ብዛዕባ ምስል ናይ ደቂ ኣንስትዮ ጥራሕ ብዛዕባ ዴፊኒሽን ናይ ሱዳን ኣይደንቲቲ ብዛዕባ ናይ ሆሞሴክሹዋል መሰላት ገለ ኣብ ቅድሚት ሰሪዑ ዝካታዕ ወገን ከዓ ኣሎ ሕጂ እዚ ኩሉ ግዜ ሕልኽላ ክፈጥር ንሱ ምድንጋፅ ናይ ደገ ሓይልታት ናይ ኤውሮጳ ናይ ምዕራብ ስለ ዘለዎ ኩሉ ግዜ ቦታ ይረክብ እዩ ኣብቲ ቀጥታዊ ህዝቢ ናይ ህዝቢ ሕቶም ተራሪኻዮ ግን እዚ ኣጀንዳታት እዚ ዋላ እንተሃለዎ እውን ኣብ ቀዳምነታት ዝስራዕ ነገር ኣይኮነን ቀስ ኢሉ ኣብ ብቋሚ ደረጃ ብሕጊ ደረጃ ዝምለስ ዓይነት ሕቶታት ክነሱ ማለት እዩ ንኣብነት እዚ መሰል ናይ ደቂ ኣንስትዮ ዝብል ሱዳን ዘለዋ ደቂ ኣንስትዮ ካብቲ ከባቢናት ዝተማሃራን ኣብ መሪሕነት ይኹን ኣብ ገንዘብ ይኹን ኣብ ገለ ዝሓሸ ኩነታት ዘለዎን እየን ዋላ ብማሕበራዊ دربي درجات تداريخ يوسف لعلة ود تبعتها يستاتس اللون هجي زي كم أمر كله خيل بقى إيروبيان سلزة حدبو نايدك أنستيو صورات سلزة كايدا نسخة هم سلبر سلزة لك ديو ويس نايبحق بدق سو هذا كأجنداي زي ثلاث حاجة الأخلاقي تسالس هاي تزوبا وتصقي سالس عبي بده هو كوين دول حجي تزوبا وتصقي نقول زلنا سايو زي ناي كان بعد سياسة الميركا ناي السعودية منغستي ناي زم خليج بحافشة ناي بعد الإمارات ناي بعد قبض تقبل اليوم انتهي بتزوبا تساب حجي وتحضراويان منغستات نقوساويان سدرابيتات نيس براح تزوبا
እዚኦም ከዓ ተሳንዮም ነንሕድሕዶም እንዳተመላልኡ እንዳተሓጋገዙ ነቲ ህዝቢ ንነዊሕ ዓመታት መፅዎ ኣለዉ ስለዚ ሓደ ከምዚ ኣብ በዓል ሱዳን ዝተገብረ ውፅኢታዊ ዝኾነ ህዝባዊ ቃልሲ ተካይዱ እሞ ከዓ ኣብ ሱዳን ሓደ ዲሞክራሲያዊ ስርዓት ክፍጠር ዕድል ተረኺቡ እቲ ህዝቢ ናይቲ ዞባ ካብዚ ተማሂሩ ካብዚ ኣብነት ኮይኑ ብቐጥታ እዩ ንዖም ታርጌት ክገብሮም ስለዚ እቲ ቃልሲ ናይ ህዝቢ ሱዳን ንኸይዕወት እውን ዓብ ተራ ድፃወቱ ኣለዉ እቲ ወታደራዊ ክንፊ እንዳሓገዙ ድዮም ነቲ ዝመፅእ ምዕባለታት ጠውዮም ናብ ካልእ ዓይነት ኣንፈት እንዳትሓዙ ድዮም እውን ዓብይ ኢንቨስት ዝገብሩ ዘለዉ ካብ ህግደፍ ጀሚርካ ክሳብ እቲ ናይ ከሊድ ብስዑድያ ዝምራሕ ሸነፍ እውን እዚ ዓብይ ፀቕጥሉ ሕጂ እዚ ሰለስተ ዓበይቲ ኣጀንዳታት ኣለዉ ካብቲ ዕንቅፋት ሓደ ከምቲ ዝብልኩኻ እቲ ኣሰላልፋ ናይቲ ሕብረተሰብ ሱዳን እዩ እቲ ካልኣይ እቲ ቀዳምነታትካ ሰሪዕካ ህዝባዊ ዝኾነ ሕቶታት ምምላስ እዩ እቲ ሳልሳይ ከዓ ነቲ ብዞባ ደረጃ ብዓለም ደረጃ ብፍላይ ናይ ደቂ ኣንስትዮ ከም ዝበልኩኻ ደቂ ኣንስትዮ ናይ ሱዳን ምስ ዞባና ኣወዳዲርካ ዋላ እዚአን ሃገራት ናይ ጋልፍ ይኹን ናይ ቀርኒ ኣፍሪቃ ይኹን ዋላ እዚ ናይ ሰሜን ኣፍሪቃ ደቂ ኣንስትዮ ሪኢኻሲ ዝሓሸ ንቕሓትን ዝሓሸ ዕድላትን ዘለዎን ደቂ ኣንስትዮ ግን ገለገለ ሓይልታት ኣለዉ ነዚ ከም ኣጀንዳ ገይሮም ነቲ ፖለቲካዊ ፕሮሰስ ናይ ህዝቢ ሱዳን ዘደናጉዩ ዘሎ ኣብቲ ሲቪላዊ መንግስቲ መሪፁ ዘሎ ዓይነት ልፍንቲ ማለት እዚ ንባዕሉ ኣብቲ ኣብ ባይታ ዝርአ ዓይነት ለውጢ ንኸይትምፅእ ዓንቃፊ ኮይኑ ኣሎ ኣንጻር መንነት ናይቲ ሕብረተሰብ ዝዓይነቱ ንኣብነት እዚ ናይ ሆሞሴክሽዋል መሰል ብዛዕባ መሰል ናይ ደቂ ኣንስትዮ ብዛዕባ ዲፊኒሽን ናይ መንነት ናይ ሱዳን ህዝቢ ሱዳን እዩ ዘሎ ህዝብታት ሱዳን ዓረብ ድያ ዓረብ ኣይኮነትን እስላማዊ ድያ እስላማዊ እዚታት ቀዳምነታት ናይቲ ህዝቢ ሱዳን ኣይኮነን ህዝቢ ሱዳን ሕቶታት ብዝግባእ ነፂሩ ነቲ ቃልሲ ጀሚርዎ ሕጂ እዚ ሓደ ካብቲ ዓብይ ጉዱኽ የፍለካ እቲ ሲቪላዊ መንግስቲ ክፍጠር ኣለዎ ዘሎ ንኸይዕወቶ ዝዕንቅፍዎ ዘሎ ሰለስተ ዓበይቲ እቲ ክኸልፈካ ቅሬታ እቲ ወታደራዊ ሓይሊ ክሳብ ዝቐረባ ግዜ ስልጣን ሲቪላዊ ሓይሊ ኣረክብ ተባሂሉ ከረክብ ከምዘይ ፈቃደኛ ከምዘይኮነ ብብዙሕ ዜናታት ክጥቀስ ፀኒሑ እዩ ብኤረናውን ብዙሕ ግዜ ተፈንዩ ኣሎ እንታይ መስለካ እቲ ወታደራዊ ሓይሊ ወይ ወታደራዊ ክንፊ ከም በዓል አልቡርሃን ማለት እዩ ነቲ ሲቪላዊ ሓይሊ ዘይሃብዎ ስልጣን ስለዘይኣመንዎም ድዮም ወይ ከዓ ካብ ደገ ፀቐጢ ስለዝነበሮም ድዮም እንታይ መስለካ ገና ብዙሕ ይተርፎም ከም ዝፍለካ ዝጠንሐኩ ቀዳምነታት ዘይምስራዕ ኣሎ ነቲ ኣብ ንሱዳን ዘጋጥማ ዘሎ ዞባውን ውሽጣውን ጉድኹታትን ብዝግባእ ተረዲኦም ናይ ምምሕዳር ዓቕሚ ኣይረኣዩን ከምዚ ዓንተወይ ዝበልኩካ እኳ ነቲ ህዝቢ ሱዳን እሲ ከም ዝግባእ ተረዲኦም ክኸስብዎ ኣይከኣሉና ንነብሶም እውን ከም ሓደ ፖለቲካል ፊገርስ ኣይረጋገፁን ልፍንትታት ኣሎ ይካየድ ኣሎ ግን እስቲ ሶሊድ ኣይኮነን ተፈላለየ ዓይነት እንትማኣት ተፈላለየ ዓይነት ዝምባሌታት እዩ ደሎ ከም ዝብለካ እዚ ቶታሊቲ ናይ ምዕራብ ኣጀንዳታት ጥራሕ ዘቀድማ ናይ ህዝቢ ሱዳን ብዝግባእ ተረዲኡ ቀዳምነታት ዝሰርሕ ኣሎ ናይ ሕነ መፍትሒ ዓይነት ኣብ ሰሜን እዚኦም በዓል በሺር ካብ ሰሜን ተበጊሶም ከምዚ ገይሮምና ከምዚ ፀቂጦምና ከምዚ ቀቲሎምና ዝብል እዚ ናይ ምዕራብ ሱዳን ዓይነት ኣተሓሳስባ ኣሎ ነቲ ኩነታት ተረዲኡ እውን ብኮታት ጥራሕ ዝፍትሽ ኣብዚ ናይ ምብራቅ ከኣሉ ኩሉ ግዜ ንሕና መኸመሽን ንሕና ተነፂልና ኢና ንሕና ተፀቂጥና ኢና ዘይትርዱና እንትኾንኩም ከማን ናይ ቤትና ሃገር ክንፈጥር ኢና ንሕና ካብ ደቡብ ኣይንሓምቕና ዝብል ዓይነት ኣተሓሳስባታት እውን ብምስሒ ሕጂ ዝደጋገም ዘሎ ካብዚ ናይ በዓል ትሪኪልካ ናይ ራሻይዳ መራሒልካ ገለ ብዙሕ ነገራት ንሰማዕ ኣለና ሕጂ እቲ ሰራዊት ዋላ እንተደለየ እውን ብናተይ ርድኢት ዋላ እንተደለየ ሓደ ሲቪላዊ መንግስቲ ከብል እቲ ዝሪኦ ዘሎ ኩነታት ንድሕነት ናይቲ ሃገርን ናይቲ ህዝብን ዘብል እዩ ብዘይብኡ እውን ስልጣን ክቆፃፀር ዝደሊ ዓይነት ሓይሊ እውን ኣብ ውሽጦም ክህሉ ይኽእል እዩ እምበር ሕጂ በቲ ትሪኦ ሲቪላይዝድ እዮም ዋላቶም ሰራዊት ማለት እቶም መራሕቲ እዚ ብጣዕሚ በቃ ሲቪላይዝድ እዮም ይርድዮም ናይ ህዝቢ ሕቶ ናይ ተራዊ ሕረብ ሓውን የገድሶም እዩ ሃገሮም ዝወረደ ኣደራዕን ሱዳን ኣትያቱ ዘሎ ኩነታት እውን ከም ዝስምዖም የርኤካ እዩ ግን እቲ ሲቪላዊ መንግስቲ ክፍጠር ኣለዎ ሲቪላዊ ስርዓት ክመፅእ ኣለዎ ኢሉ ዝዛረብ ዘሎ ፖለቲከኛ ከም ሓደ ሓይሊ ህዝቢ ሱዳን ኣይእመንን ክመርሕ ከም ዝኽእል ነቲ ናይ ምስግጋር ወቕቲ ብዝግባእ ተቆፃፂሩ ንሱዳን ናብ ሓደ ዘተኣማምን ሓዲት ከእትዋ ከም ዝኽእል ኣይተረኣየን ክሳብ ሕጂ ናይቲ ህዝቢ ቃልሲ እዩ ዘሎ እምበር ከም ፖለቲከኛታት ከም መሪሕነት ዓቕምናቶም ኣብ ባይታ የረጋገፁን ኣትሊስት ኣልያንስ ከማን ኣይፈጠሩና ከባቢ ስትል ግብፂ ኢልካ ሱዳን ኤርትራ ኢልካ ናይ ከሊጅ ሃገራት ኢልካ ምስቲ ወታደራዊ እዮም ይብሉ ኣለዉ ንሶም ከዓ ኣትሊስት ፀጥታ ናይቲ ከባቢ ይሕልዩ ኣለዉ
أتليست السودان كم حنت هاجر حزواته أتليست كبوت تبوتا يزون عين حدا قاتات قاتين يلكن you know زيتات يمزنا أو إثيوبيا قات يمزنا بركونا تات كاني علم ون بنت زخون أدهو أي حبوتون كتكون تطلع ጽቡቕ ዝነበረኒ ሕቶታት እንዳወዳእኩ እየ ዓንተ ክትቕሰለ ከለኻቲ ኣብ ኤርትራ ዘሎ ወይ ኣብ ደገ ዘለና እውን ኤርትራውያን ኣብ ሜድያ ዝነጥፍ ንኹን ወላ እውን እቶም ተንተንትን ወሃብቲ ርእቶን ዝበዝሕ ግዜ ብዛዕባ ናይ ኢትዮጵያ ክዛረቡ እዮም ዝዛረቡ እሞ ስለምንታይ መስለካ ዝበልኩኻ እቲ ናይ ከበሳ ሓይሊ ኢልካ ነርካ ሕጂ ቁሩብ ክተብርሃለይ ደልየ ምክንያቱ እቲ ቋንቋ ዶተራ ነይርዎ ክኸውን ይኽእል ዋላስ እቲ ስልጣን ከምኡ እዩ ኢልካ ስለተኣምን ምክንያቱ እቲ ብኤርትራ ዘሎ ስርዓት ካብ ኩሉ ብሄራት ዝተዋፅኡ ሰበስልጣን ከም ዘለዉ ዝተፈልጠ እዩ እዚ ብግምት ክተእትዎ ኣይትኽእልን ዶ ከመይ ትሪኦ እስኻ እቲ ናይ ሱዳን ኩነታት ዝገልፅ ወገን ከ ባዕሉ ክገልፆ ኣይግብኦን ድዩ ከረድኡ ወይ ባዕሉ ብዙሕ ግዜ ክገልፅ ኣይግብኦን ድዩ እንታይ ድመስለካ ሕጂ ሽሻይ ፅቡቅ ኣለሃ ንኣብነት ሓደ እቲ ፖለቲካ ናይ ኤርትራ بكبسة تعبلي له مالك بقوانقة تقرينيا تعبلي له مالك تزبل فلذي تي قوانقة تقرينيا الزهرة بسبب أني أفتح سمع زغر على قوانقة خيري وكزهرة بينك كثنتين زغر فلذي تقرينيا لي زغر له خلاص درجة محليا لي زغر له أو يزقدس إذا حد حبي فاكتي مالك بحفل شغل قلت أنا أخوينا اللي نتابع لك تي بوليتيكاوي ما أكل سحبتني راح تجيب كبسة يدون almost 3 عامات قبل مالك فجي بزعبة هجدف نوعه زواج ومريح ويكاني مريض وسلطان زهبون سوات هيكون هذا الزهر كبسلامة هلو كبسان هلو كبسان هلو كبسان مودة هجدف دواتي دا مرزي نعي ولا ود عليه تياب سلطان نسيس قبل اللي نقدر يقول هو يود حبابي لذي أنا نتناتي بوليتيكا وحطه ونتناتي بلتي لديكم إتي أب سودان زخي يزول بوليتيكاوي كنتات كم تزقباء قول حتى زي رقول الجنب بفلا بدم بتقاومه واحد حدا خفت مهنيات تزيد حدا خفت دم بتقاوم بعده أمارات نخيف فتر تقاليسو كالي نيلو تعدلات نخيف فتر سني كله زل شرخون الزيك هو نمنتاي مثلك إذا تذكر الله زلغو زي أب إرترا زلو كابيناي وجمي كابيناي كبابي نمرقح وي نمتكاس راح زي كونس نحناس موكسيتات ناسي إثيوبيا راح كوينا موكسيتاتنا نايك ألسا أبنتنا وي استبدلنا يو وي زغرب الناس إثيوبيا خاونا وخات تقراي كوينا حوحات مالتي تهزم زي كونس حوحات حجي نحنا جن بزن بركز بالهجرات كات خيبنا لنا حجي سلمنتاينا نحنا بزعبة إثيوبيا راح نزارب كنسمع زدل زلو سخان حزر داك خوينا السودان زيادة عرب وأم كان حرت فلت كانك تاخد قبر تخيل كانوا كنت حقوبرو خولو حجي سنفنا خا أيكونن دي توم عرب زخولو دقاقي مم بزعبة كده زي مزرابهم كردو زي مفتانهم كسنفنا خا أيكونن دي معناته بسلامة أجباب ديمقراطياوي مسرح زسجاجرو زلوا وكاز زفتونو زلوا حزب هالو كله أبكابينا جينا بإرترا دم أفسيسكات راح سرعات غير زلوا زبل حيل خالونا سلمنتاي أبي تيبيا دم أفسيسكاس لازم زلوا تلوتي أبي إرترام كم خمس الله زبل قصقاس ونالله أب سودان قلنا الله أبنتاوي ديمقراطياوي وحد كسرة وحد موتن مقصلتن زوجنا فونا بلوتي زخيد سلازي سلمتايو لبل زي حز زلوتي ناتنا مرداتا سلمتاينا نتسبب زلنا كونيل كاديز قبر زلو ولا ستي تقرنيا زارب بوز حساب سلاز خونمو دقاقي مسل الزارب كتبر هالي سلاز دلو خيه ثانك يو سويكو جاء انا خلط انتاي تاصل كان اللي مسلك حدا يجي كاباي جمير كان الزارب ولا بو انقا تقرنيا ان الزارب ولو سماي زي سودان كونتات مالك انه محرس لزلك انا خو مدر حدي كنا بحق شافتي ام مبراق ناي ما كلام مبراق يكون عم ذكرنا افريقيا زقالتني افراح صلو زفر عينت بوليتيك خانه بدقيق يزكاتل يزارب لي والقصالي تتقم زلو من اربعات كم زي عديز ولا ميدياتات ويرمتات بزح الدل سلازي اللبس تفلادي عينت مخنيات من البات كم تزقبا اذنينا خبرتسو يبصحني خول ግን نزاربو لينا بزح حساباتنا لو زاربو بقوانقا تقرا نزاربو لو بعربيا زصحو نزاربو لنا بزح حدا لو حدا زيو اتكال اي ግን انا حجه ما يكرو دل كان تمسكا اتي بوليتيكا نيرترا او وشتن عبدجن بتناي كبساي بتقوم قا تجرينيا عبد دلو اذا كل ግዜ شرشيرو نبدو ترحيل وسط اتي ابدو ون عبلالو خوينو دتنحي نتنا ايرترا بوليتيكا كما ازن
ክንቀሳቀስ ዝፀንሐ ሓይሊ እዚ ናይ ሕወሓት ስለ ዝኾነ ካብ ትግራይ ዝብገዝ ፖለቲካዊ ኣተሓሳስባ ስለ ዝኾነ እዚ ከዓ ኣብኡ ተዋሒጡ ተሪፉ እዩ ሕጂ እዚኦም መብዛሕትኦም ከምኡ ዝብሉ ዘለዉ ሰባት ከዓኒ ካብቲ ትግራይ ትበሃል ዘላ ክልል ወፃኢ ኮይኖም ክሓስቡ ስለ ዘይክእሉ ጥራሕ እዩ እምበር ዋላ ኣብ ኢትዮጵያ ኮንካ እውን እኮ ናብ ምብራቅን ናብ ምዕራብን ተጠሚትካ በዚ ሱዳን ክፀንሐካ በዚ እውን ሶማልያ ጅቡቲ ክፀንሐካ እቲ ፀገም ግን ኣብ ሓደ እስኻ ጥራሕ ከንፈረስ ዘተኮርካሉ ቦታ ጥራሕ ምጥማት ንሱ እውን እቲ ሓደጋ ደግፍሖ ኣሎ ማለት እዩ እውን እንተዘይሰዲዱካ ናብ ፀርፊ ኢኻ ሕጂ እዚ እውን ከም ትምህርቲ ክንወስዶ ክንክእል ኣለና ሱዳን ኣንተ በይለካ ዓብዪ ትምህርቲ እዩ ዋላ ኣብቲ ብቐዳማይ ዝገበርናዮ ፕሮግራም እውን እንተለካ ንሕና ሓደ ካብቲ ስንፍና ናትና ከም ተቃለስቲ ወይ ከም ተቃወምቲ ኣብ ዞባና መሻርክቲ ህዝቢ ክንፈጥር ኣይከኣልናን ግደፎም መንግስታት ምስ ረብሐኦም ዝኸዱ ህዝብታት ግን ናትና ጉዳይ ከፈልጥ ኣይሓገዝናን ኣብ ሱዳን ጽቡቕ ደቃይቀ ይውዳእ ኣለዋ ሰይድ ሓወይ የغنيለይ ኮንፈካየ ስለዝሃብካኒ መብርሂ መልሲ የመስግነካ ደቃይቀ ይውዳእ ኣለዋ ካልእ ግዜ ብካልእ ክንረኸብ ክንፈትንና ከም ሰናይ ፍቃድካ ከም ሰናይ ማለት እዩ ለምግና ኣዝየ የመስግነካ ثانك يو شيشة حاول نعفاني ريدي أرجع ثانك يو